እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ኣቲ እኳ ትማሊ መግዛእታዊ ቅልሞ ኢዱን ጓንቱን ኮይኖም ልቢኦም ስዒሮሞ እሞ ከለውና ሃገራዊ ቅርሲ ዘይመተሓድርትና ኣጉል ካብ መማዚ ንኤርትራውነት ግዳ ዘይንሳስ። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ኣብ ናይ ሎሚ ቀዳም 9 ማርች 2019 ዘለውና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ መሰረታዊ መትከላት ሰልፊ ናህዳ ኤርትራ ኣብ ጉዳይ ሕብረተሰብ ጀበርቲ ራብዓይ ክፋሉ ከነስዕበልኩም ኢና። ኣብ መንጎ ጣዕመ ዜማ እንግዶትና እዩ። ዝኸበርኩም ሰማዕትና፣ ሓቢርኩም ምሳና ክትጸንሑ ብኽብሪ እንዳዓደምና፣ ሕጂ ናብ ፈላማይ መደብና ከሰጋግረኩም። ሰናይ ጻንሒት። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ሊብያ ኣብ መዳጎኒ መዓስከራት ዝርከቡ ስደተኛታት ንኹነታቶም ብዝምልከት ተቓውሞ ኣካይዶም። ኣብ ሊብያ ኣብ መዳጎኒ መዓስከራት ዝርከቡ ስደተኛታት ንኹነታቶም ብዝምልከት ተቓውሞ ኣካይዶም ኣለዉ። እቶም ዜጋታት ኤርትራ፣ ኢትዮጵያ፣ ሱዳንን ሶማልን ዝኾኑ ስደተኛታት፣ ሰበ ስልጣን ሊብያ ንኽብረት ወዲ ሰብ ብዘዋርድ መንገዲ ሒዞሞም ብምህላዎም እዮም ድምጾም ከስምዑ ኣድማ ዘካይዱ ዘለዉ። እቶም ልዕሊ 400 ዝኾኑ ሓተቲ ዑቕባ ኣድማ ኣብ ዘካየድሉ እዋን፣ ሓለዋ መዓስከራት ሊብያ ኣብ ልዕሊኦም ብዝወስድዎ ጨካን ስጉምቲ ከባቢ 50 ሰባት ቆሲሎም ኣለዉ። ተጸዋዒ ስደተኛታት ውድብ ሕቡራት ሃገራት ኣብ ዝሃቦ መግለጺ፣ ሰበ ስልጣን ሊብያ ኣብ ልዕሊ እቶም ሓተቲ ዑቕባ ዝወስድዎ ዘሎ ስጉምቲ ከም ዘሻቐሎ ገሊጹ ኣሎ። መስርሕ ምጥያስ ናብ ሳልሰይቲ ሃገር ኣዝዩ ግዜ በሊዑ ስለ ዘሎን፣ ካብ ሊብያ ክወጹ ዝደልዩ እቶም ስደተኛታት ዓቕሎም ከጽብቡ ንቡር ኣብ ርእሲ ምዃኑ፣ ኣብቲ መዳጎኒ መዓስከር ኣብ ዝጸንሑ እዋን ከቢድ ናይ ስቓይን መከራን ግዜ ከም ዘሕለፉ እቲ ተጸዋዒ ስደተኛታት ይገልጽ። ኣብ ሊብያ ካብ ዝርከቡ 5700 ስደተኛታት ናይቶም 4100 ጥራይ እዩ ጉዳዮም ተጻርዩ ዘሎ። ሓያሎ ኤርትራውያን ዝርከብዎም ናብ ሳልሰይቲ ሃገር ተፋንዮም ናይ ዘለዉ ቁጽሪ ኸኣ 3303 በጺሑ ኣሎ። ሕብረት ኤውሮጳ ርጉእ ስርዓት መንግስቲ ኣብ ዘይብላ ሊብያ ንዝርከቡ ስደተኛታት ዝተፈላለያ ሃገራት ኣብ ክንዲ ምሕጋዝ፣ ከመይ ኢሎም ካብ ሊብያ ናብ ሃገሮም ይምለሱ ኣብ ዝብል ጉዳይ ጥራይ ብምትኳር፣ ኣዘዝቲ ፖሊስ ሊብያ ኣብ ልዕሊ ስደተኛታት ኣደዳ መከራ ከውርዱ ሓገዝ ኮይኑ ከም ዘሎ ካብ ሓያሎ ወገናት ነቐፌታ ክወርዶ ጸኒሑ ኣሎ። ኣብ ሶማል ኣብ መኪና ዝተጻወደ ቦምብ ምፍንጃሩ ብውሕዱ ኣርባዕተ ሰባት ህይወቶም ስኢኖም ኣለዉ። ኣብ ሶማል ኣብ መኪና ዝተጻወደ ቦምብ ምፍንጃሩ ብውሕዱ ኣርባዕተ ሰባት ህይወቶም ከም ዝሰኣኑ ዢንዋ ካብታ ሃገር ሓቢሩ ኣሎ። እቲ ብረቡዕ 7 መጋቢት ዝተኻየደ መጥቃዕቲ ቦምብ ካብ መንበሪ ገዛ ፕረዚደንት ርሑቕ ኣብ ዘይኮነ ዝርከብ ቤት መግቢ እዩ ኣጋጢሙ። ኣብቲ ከባቢ ዝነበራ ካልኦት መኻይን እውን በቲ ባርዕ ብምልካመን ሸውዓተ ሰባት ብኸቢድን ፈኲስን ቆሲሎም ኣብ ሕክምና ተዓቒቦም ኣለዉ። ናይቲ መጥቃዕቲ ምሉእ ሓላፍነት ኣልሸባብ ወሲዱ ኣሎ። ነቲ ዕሙር ከባቢ ዝመርጸሉ ምኽንያት ከኣ ናብ መንበሪ ኣባይቲ ፕረዚደንት ዝወስድ መንገዲ ኣብ ዝርከብ መፈተሺ ነቑጣ ንዝነብሩ ኣባላት ሰራዊት መንግስቲ ሶማል ንምጥቃዕ ዝዓለመ ምንባሩ ይግለጽ። ኣቐድም ኣቢሉ ጉጅለ ኣልሸባብ ኣብ ከተማ ሞቓዲሾ ብዘካየዶ መጥቃዕቲ ልዕሊ 20 ሰባት ተቐቲሎም ከም ዘለዉ ተገሊጹ። መንግስቲ ሶማል ኣልሸባብ ካብታ ሃገር ተጸሪጉ ክወጽእ ሒደት ነቑጣታት ጥራይ እየን ተሪፈንኦ ክብል እኳ እንተሓበረ፣ እቲ ጥርኑፍ ጉጅለ ናይ ቃጻ መጥቃዕቲ ካብ ምግባር ኣይዓረፈን። ርክብ መራሕቲ ኢትዮጵያን ሱዳንን ብሰንኪ ውልቀ መላኺ ኢሳያስ ኣፈወርቂ ከም ዝተናውሐ ተገሊጹ። ርክብ ቀዳማይ ሚኒስተር ኣብይን ፕረዚደንት ኣልበሽርን ንዘይተወሰነ ግዜ ከም ዝተናውሐ ካብ ከተማ ካርቱም ዝተፈነወ ዜና ኣመልኪቱ። እቲ ርክብ ክልቲኦም መራሕቲ ንሰኑይ ንግሆ ሰዓት 9 እዩ ተመዲቡ ነይሩ። እንተኾነ፣ ንቀዳማይ ሚኒስተር ኣብይን ፕረዚደንት ውልቀ መላኺ ኢሳያስ ኣፈወርቅን ሒዛ ትጓዓዝ ዝነበረት ነፋሪት ኣብ ከተማ ካርቱም ክትዓልብ ፍቓድ ውልቀ መላኺ ኢሳያስ ኣፈወርቂ ብዘይምዃኑ እዩ እቲ ርክብ ተሰሪዙ ክብሉ ዲፕሎማሳውያን ምንጭታት ሓቢሮም ኣለዉ። መንግስቲ ሱዳን ርክብ ኣብይ ኣሕመድን ዑመር ኣልበሽርን ከም ዝካየድን ጋዜጣዊ ዋዕላ ክገብሩ ምዃኖም እዮም ኣፍሊጡ ክነሱ፣ ድሕሩ ግና እቲ ርክብ ከም ዝተናውሐ እምበር ዝኾነ ምኽንያት ኣይሃበሉን። መራሕቲ ኤርትራን ኢትዮጵያን ናብ ደቡብ ሱዳን ዑደት ዘካየድሉ እዋን ኣብ ኤርፖርት ካርቱም ክዓርፉን ፕሬዚደንት ኣልበሽር ተቐቢሉ ሓፂር ርክብ ከካይዱን ተወሲኑ ምንባሩ ሰንበት 3 መጋቢት ምሸት ብቤት ጽሕፈት ፕሬዚደንት ሱዳን ኣብ ዝወፀ መግለጺ ተሓቢሩ እዩ። እንተኾነ ውልቀ መላኺ ኢሳያስ ኣፈወርቂ ብሰንኪ እቲ ምስ ፕሬዚደንት ኣልበሽር ሓርፊፉ ዘሎ ዝምድንኡ ኣብ ከተማ ካርቱም ክዓርፍ ፈቓደኛ ብዘይምዃኑ ብቐጥታ ናብ ከተማ ጁባ ከም ዝተጓዕዘ እዩ ተገሊጹ። ከም ዝፍለጥ ሱዳንን ኢትዮጵያን ብሓባር ንፕሬዚደንት ውልቀ መላኺ ኢሳያስ ኣፈወርቂ ክዓሉ ወጢኖም ብዝብል ክሲ መንግስቲ ኤርትራ ዲፕሎማሲያዊ ዝምድንኡ በቲኹ እዩ ጸኒሑ። ሱዳን ምስ ኤርትራ ኣብ ዘዳውባ ከባቢታት ዓስኪሩ ዝነበረ ሰራዊታ ስሒባን ዶባ ከፊታን ክነሳ ናይ ኤርትራ ኤምባሲ ግና ዛጊት ኣይከፈተትን። ስልታዊ ዝምድና ሱዳንን ኤርትራን በብእዋኑ ክበራበርን ክቕህምን ብተደጋጋሚ ንሓያሎ እዋናት ተራእዩ ጸኒሑ እዩ። ኣብ ሱዳን ኣቦ ወንበር ልፍንቲ ተቃወምቲ ውድባት ጋዜጣዊ ዋዕላ ከየካይድ ብመንግስቲ ሃገር ተኣጊዱ። ኣብ ሱዳን ኣቦ ወንበር ልፍንቲ ተቃወምቲ ውድባት ጋዜጣዊ ዋዕላ ከየካይድ ብመንግስቲ ሃገር ተኣጊዱ ከም ዘሎ ተሓቢሩ ኣሎ። ካብ ከተማ ካርቱም ኣብ ዝተመሓላለፈ ዜና ከም ዘመልከቶም ዑመር ኣልዲጋይር ብረቡዕ 7 መጋቢት ኣብ ቤት ጽሕፈቱ ጋዜጣዊ ዋዕላ ከካይድ ሒደት ደቓይቕ ኣብ ዝተረፈሉ እዋን ኣባላት ጸጥታ መንግስቲ ሱዳን ነቲ ጋዜጣዊ ዋዕላ ከም ዝበተኖ ገሊጹ። ዑመር ኣልዲጋይር ን67 መዓልታት ኣብ ትሕቲ ቀይዲ ድሕሪ ምጽናሕ ብሶኒ 4 መጋቢት እዩ ነጻ ወጺኡ። ፕሬዚደንት ዑመር ኣልበሽር ካብ ስልጣኑ ክእለ ዝጠልብ ህዝባዊ ናዕቢ ሱዳን መዓልታዊ ብዝተፈላለየ መንገዲ ይካየድ ከም ዘሎ እዩ ዝፍለጥ። እቲ ፕሬዚደንት ነዚ ኣንጻሩ ዝካየድ ዘሎ ናዕቢ ንምቁጽጻር ንሓደ ዓመት ጸንሕ ናይ ህጹጽ እዋን ሓደጋ ብምእዋጅ ዳርጋ ኩሎም ሰበ ስልጣናቱ ብወታደራት ተኪእዎም ኣሎ። ብመሰረት እዚ ሓድሽ ሕጊ ካብ ፍሉይ እዚ ፍቓድ ከይተዋህበ ጋዜጣዊ መግለጺ ይኹን ኣኼባታት ምክያድ ብሕጊ ከም ዝሕትት ኮይኑ እዩ ቀሪቡ ዘሎ። ኣቦ ወንበር ልፍንቲ ተቃወምቲ ውድባት ዑመር ኣልዲጋይር ኣባላት ጸጥታ መንግስቲ ሱዳን ናይ ምዝራብ መሰሉ እንተዓቢስዎም ናብ ደገፍቱ መልእኽቲ ዘመሓልፈሉ ዝተፈላለዩ መንገድታት ከም ዘሎ ይገልጽ። ኣልሑቲ ናይ የመን ብዝወንጨፎ ከቢድ ብረት ሰላማውያን ሰባት ከም ዝሞቱ ተገሊጹ። ኣልሑቲ ናይ የመን ኣብ ወደባዊት ከተማ ሑደይዳ ብዘካየዶ ናይ ከቢድ ብረት መጥቃዕቲ ኣባላት ሓንቲ ስድራ ዝኾኑ ሰለስተ ሰባት ከም ዝሞቱ ዥንዋ ሓቢሩ ኣሎ። ኣብቲ መንበሪ ኣባይቲ ብጻዕቂ ዝርከቡ ክፋል እታ ከተማ ዝተኻየደ ናይ ከቢድ ብረት መጥቃዕቲ ካልኦት ሽዱሽተ ሰባት እውን ብኸቢድ ከም ዝቖሰሉ ተገሊጹ ኣሎ። ብመሰረት ስምምዕ ስቶክሆልም ወደባዊት ከተማ ሑደይዳ ካብ ክልቲኦም ወገናት ነጻ ኮይና ንረድኤት ዝልግስ መግብን መድሃኒትን መቐበል ክትከውን እዩ ተመዲቡ። እንተኾነ እቲ ስምምዕ ከይፈርስ ከቢድ ስጋት ከም ዘሎ እዩ ዝንገር። ሚኒስትሪ ጉዳያት ወጻኢ ብሪጣንያ ብሰንበት 3 መጋቢት ኣብ የመን ድሕሪ ዘካየዶ ዑደት ኣብ ዝሃቦ መግለጺ ስምምዕ ስቶክሆልም ክፈርስ ሒደት ሳምንታት ጥራይ ተሪፍዎ ከም ዘሎ ድሕሪ ምግላጽ ኣህጉራዊ ማሕበረሰብ ዓለም ንክልቲኦም ወገናት ጸቕጢ ብምግባር ክዕቅቦ እንተዘይክኢሉ ሰላማዊ ህዝቢ ክጉዳእ ምዃኑ ኣተሓሳሲቡ ኣሎ። ኣብ መንጎ ኣብ ስደት ዝርከብ መንግስቲ የመንን ኣልሑትን ውግእ ካብ ዝጅምር ልዕሊ 10,000 ሰባት ህይወቶም ክስእኑ እንከለዉ ልዕሊ 3 ሚልዮን ሰባት ከኣ ካብ ቤት ንብረቶም ኣመዛቢሉ ነታ ሃገር ምሉእ ብምሉእ ረኽምሽዋ ይርከብ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። መንዩ፣ መንዩ ንሕብረትና ዝበታትን? መንዩ፣ መንዩ ንወግዓውነትና ዝፈታትን? ደም ዝኸፈልናሉ ሙሴን ሙሳን ዘዕበና ምድሪ ዒድ ፋሲካን ኣይንትዎ ናብ ዋጋ ዕዳጋ፣ ኣይንትዎ ናብ ዋጋ ዕዳጋ፣ ኣይንትዎ ናብ ዋጋ ዕዳጋ፣ ኣይንትዎ ናብ ዋጋ ዕዳጋ። ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና፣ ዋና ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ድማ መሰረታዊ መትከላት ሰልፊ ናህዳ ኤርትራ ኣብ ጉዳይ ሕብረተሰብ ጀበርቲ ራብዓይ ክፋል ክቐርበልኩም እዩ። ተኸታተሉ። ጉዳይ ጀበርቲ ኣብ ትሕቲ ገባቲ ስርዓት ህግደፍ። ድሕሪ ምሕራር መላእ ኤርትራ ካብ ባዕዳዊ መግዛእቲ፣ ገባቲ ስርዓት ህግደፍ ንዳግማይ ረፈረንደም ድሕሪ ምእዋጅ፣ ንመጀመርያ ግዜ ህዝባዊ ግንባር ሓርነት ኤርትራ ኣብ 1991 ዓመተ ምህረት ዝኣወጀ ኣዋጅ፣ ኣብ ኤርትራ ትሽዓተ ብሄራት እየን ዘለዋ። ናይ ተቃወምቲ ሓይልታት ዝበሃሉ የለን። እቶም ዝጸንሑ ብውልቆም ንሃገር ክኣትዉ ኢሉ ንህዝቢ ከየቕረበን ከየማኸረን ከይሓተተን ብኣዋጅ ገይሩ ዘሕለፎ ውሳኔ ሕጋውን ፍትሓውን ዘይምንባሩ፣ ምኽንያቱም ህዝቢ ኤርትራ ኣይተሓተተን። ታሪኽን ኣመጻጽኣን ሕብረተሰብ ከይተጸንዐ ክውስን ምግባሩ፣ ኣካውና ሕብረተሰብ ኤርትራ ኣብ ግምት ዘእተወ ዘይምንባሩ፣ ንመጻኢ ብሰላም ናይ ምንባር ሓሳብ ዘይነበሮ ምንባሩ፣ እዘን ኣሰማምያ እዚኣተን ኣብ ታሪኽ ዝጸንሖም ምንባሩ፣ ናይ ሓባር ዝነበረ ኣነባብራ ሕብረተሰብ ዘይተጸንዐን እቲ ዝነበረ ናይ ሃይማኖታዊ፣ ሰብኣውን ማሕበራውን ኣብ ግምት ዘእተወ ዘይምንባሩ፣ ብናይ ገላዊ ትእዛዝ ዝተገብረ ምንባሩ፣ ተወሲኑ ዝጸንሐ ጉዳይ ምንባሩን ንሓደ ወገን ዘዕግብ ውሳኔ ምንባሩን እዩ። ሃገራዊ ዕርቂ ክግበር ዝነበሮ ዕሽሽ ምባል፣ መዋእል ኤርትራ ተጋዲሎም ብዘይ ፍረ ክተርፉ ምግባሩ፣ በዚ ድማ ህዝቢ ጀበርቲ ዘይተጸበዮም ዓቢ ናይ መንነት ምምንጣል ደወል ተደዊሉሉ። ንሱ ድማ ካብ ብሄረ ኤርትራ ስሙ ብምልዓል ኣብ ትሕቲ ብሄረ ትግርኛ ተጸቒጥካ ኢኻ ተሰምዩ እምበር፣ ንስኹም ባህሊ ዘይብልኩም ሕብረተሰብ ኢኹም ብምባል ጀሚሮም ቀጺሎም ነቲ ኣብ ሃገር ዝነበረና ስርሓት ናይ ንግዲ ምንቅስቓስ ብምምንጣል ንኻልኦት እንዳሃቡን እቲ ዝግብኣና ናይ ትምህርቲ ኮነ ናይ ምምሕዳር ቦታታት ካብ ኩሉ ምስልታት ብምጥፋእ ህዝቢ ጀበርቲ ከም ዘይወዲ ሃገር ርእሱ ደፊኡ ከም ዝነብር ቀሲቦሞ። ንህዝቢ ጀበርቲ ብጀካ ናይ መደመሪ ቁጽሪ ብሄረ ትግርኛ ካልእ ካብ ኩሉ ምስልታት ኤርትራ ብምድምሳስ ንዝሓለፉ ርብዒ ዘመን ድሂኾሞ እዮም። ዕላምኡ ድማ እዚ ስርዓት እዚ ውልዶ ናይ ሃጸያውያን ማሕበር ኣንድነትን ምንባሩ ብሩህ ኮይኑ፣ እቲ ውዲት ወተሃደራዊ ገዛእቲ እንግሊዝ ዘንቀሎ ሽርሒ ናይ ህዝቢ ጀበርቲ፣ ህዝቢ ጀበርቲ ብዘይ ኤርትራ ኣይነብርን እዩ። ብኹሉ መንገዲ ዝተፈተነ ምስ ኣንድነታውያን ማሕበር ኣንድነት ንምጽንባሩ ስለ ዘይተኻእለ፣ ከም ኣተሓሳስባ ነዚ ሕብረተሰብ እዚ ምንጻል ጥራይ እዩ ነቲ ዕላማ ከዕውተኩም ብማለት ዝጀመርዎ እሞ ድማ ኣብ ቅትለት ከቢሮም ተዓዊቶም ኢሉ ብምሕሳብን ብሰንኪ ናቱ ቅትለት ድማ ኤርትራ ኣብ ትሕቲ ውሳኔ ሕቡራት ሃገራት ፌደሬሽን ኢትዮጵያ ምጽንባራ ካልኣይ ዓወት ገይሮም ብምውሳድ፣ ድሕሪ ፌደሬስዮን ኣብ ዝቐውም ፓርላማ ኤርትራ ወዲ ጀበርቲ ክመርጽ ተነጽሎ ኣብ ምፍጣር ብምትሕብባር ማሕበር ኣንድነትን መንግስቲ ሃጸይ ሃይለ ስላሴን ሰሪሖም እዮም። እዚ ድማ ኤርትራ ናብ ገዛ ኢትዮጵያ ንምሻጥን ህዝቢ ክርስትያን ዓብሊሉ ክነብር ብዝብል እምነት ኣቐዲሙ ዝተሓልመ ስለ ዝነበረ፣ ነዚ ድማ ንኣንድነታውያን ክምክቶም ዝኽእል ሕብረተሰብ ጀበርቲ ጥራይ ምንባሩ ዝመኸሩሉ ሃጸያውያንን ኣንድነትን ምስ ኮማንዲሶን ንህዝቢ ጀበርቲ ምስ መታሕታውያን ኣሕዋቶምን ከበሳውያን መማስሕቲ መሬቱን ኣብ ምንጻል ዝገበርዎ ምህዞታት ከም ዓወት ስለ ዝረኣይዎም፣ ዳግማይ ኣብ ናጽነት ኤርትራ እውን ክደግምዎ ምርኣይና፣ ነዚ ታሪኽ ሃገራውነት ንምጥፋእን ንምድምሳስን መንነቱ ሓኺኽካ ሓድሽ ታሪኽ ብምስራሕ፣ ነቲ ኣብ ኤርትራን ኤርትራውያንን ዝተፈጸመ በደል ከም ዘይነበረ ንምግባሩ፣ እቲ ላዕለዋይ ኢድ ሒዝካ ምንባሩ ሰላም ዝህብ መሲልዎም፣ መንነቱ ንምምንጣል ከም ዕላማ ዝተበገስሉ መንቀሊኡ ሱር ዝነበሮ ምዃኑ ይበርሃልካ። እዚ ኮይኑ ግን፣ ደላይ ሰላም ህዝቢ ጀበርቲ ኣይፋልኩም፣ ፍትሒ ይበልጽ ብምባል ኢና ንቕሎና ጀሚርና። ስርዓት ህግደፍ ግን ሕልሚ ኣያታቱ ከተግብር ኣብ ርእሴናን ሰራሕቲ እዚ ኩሉ ክኸውን እንከሎ ግን፣ ህዝቢ ጀበርቲ ብትዕግስትን ብልዝብን ጉዳዩ ንምፍታሕ ንነዊሕ ግዜ ከይተሓለለ ሰሪሑ። ካብዚኦም እቲ ቀዳማይ ፈተነ ኣብ ግዜ ረፈረንደም ኣብ ኣስመራ ዓበይቲ ሽማግሌታት ጀበርቲ በዓል ሙሳ መሓመድ ኑር፣ መሓመድ ብርሃን ሓጎስ፣ በዓል ማሕሙድ ዓብዱልቃድር ካሕሳይ ዝርከብዎም ወጺኦም ንመራሒ ገባት ስርዓት ህግደፍ ከይዶም ብኣካል ብጉዳይ ጀበርትን ታሪኹን ድሕሪ ምዝራብ እዚ ዝስዕብ ሕቶታት ኣቕረብሉ። ኤርትራ ሃገርና ብኣየኖት ሕብረተሰብ ብሄራት ቆይማ? ሕብረተሰብ ጀበርቲ ኣብ ቃልሲ ኤርትራ እጃም ኣየበርከቱን ድዮም? ኤርትራ ንምብታንን ንምምቓልን ኣብ እተፈተነ ግዜ ኣቦታት ጀበርቲ ተቓሊሶም ዶ ኣየጽንሕዋን እዮም? ንምንታይ እዩ ሕጂ ብሄር ጀበርቲ ዝበሃል የለን ኢልካ ዝቀላቐል ዘሎ ኢሎም ብዙሕ ሕቶታት ምስ ሓተትዎም፣ ንኸምስል መራሒ ስርዓት ህግደፍ ተጠርኒፍኩም ሕቶኹም ኣቕርቡ ድሕሪ ምባል፣ እቶም ሽማግሌታት እቲ ጥርናፈ ደሚሮሞ። እዞም ሽማግሌታት በቲ ዝተባህሎም ንህዝቢ ኣብ ምጥርናፍ ምስ ጀመሩ፣ ኣብ ሓደ ሰሙን ኣብ ዘይመልእ ግዜ እቲ ስርዓት እቲ ጥርናፈ ኣብ ሓጺር መዓልታት ብዓቐን ብዝሕን ክንህር ምስ ረኣዮም፣ ነቶም ሽማግለታት ብዘይ ቅድመ ኩነት ኣብ እስር ቤት ብምድርባይ፣ ነቲ ጥርናፈ ሕብረተሰብን ነቲ ዝተረፈ ሕብረተሰብን ነቶም ዝንቀሳቐሱ ዝነበሩ ብጸጥታ ብምፍርራሕን ዓገትዎም። ካልኣይ ፈተነ። ድሕሪ እዚ እውን ኣብ ስዑድያ ዝነበሩ ማሕበረ ጀበርቲ ብመንገዲ መራሕቲ ማሕበሮም ሸኽ መሓመድ ጀሃርን ሽብልን ኮይኖም ተወኪሎም ንኤርትራ ብምምጻእ ምስ ውልቀ መላኺ ኢሳያስ ኣፈወርቂ ተራኺቦም ንኽዛተዩ ንቤት ጽሕፈቱ ከይዶም፣ እንተኾነ ክረኽቦም ፍቓደኛ ከም ዘይኮነን ሕቶ ህዝቢ ክሰምዕ ከም ዘይደልን ምስ ኣረጋገጹ፣ ክወጹ እንከለዉ ካብ ኤርትራ ኣብ ኤርፖርት ሒዞም ናብ እስር ቤት ብምውርዋር ክንደይ ስቓይን መከራን ኣውረዱሎም። ሳልሳይ ፈተነ። ብተመሳሳሊ እውን ኣብ ኤርትራን ኣብ ስዑድያን ዝርከቡ ህዝቢ ጀበርቲ ኣብ መዓልቲ ረፈረንደም ብብሄር ጀበርቲ እንተዘይጸዊዕና ኣይነድምጽ ኢና ብምባሎም ህጹጽ ጉዳይ ኮይንዎም ንኡስ ብሄረ ጀበርቲ ኢልኩም ብብሄረ ትግርኛ ግበሩሎም ኢሉ ወሲኑ። እንተኾነ ግን ሕብረተሰብ ጀበርቲ እቲ ቀዳማይ ሕልሙ ካብ 100 ዓመት ዝሓልሞ ዝነበረ ጉዳይ ናጽነት ኤርትራ ብምንባሩ ናይቲ ረፈረንደም ጉዳይ ቀዳምነት ብምሃብ ልቢ ኣዕብዩ ረፈረንደም ኣካይዱ። እዚ ኩሉ ፈተነታት ግን ገና ገባት ስርዓት ህግደፍ ኣይተሰቆሮን። ህዝቢ ጀበርቲ እውን እቲ ዝስዕብ ዝነበረ ብደቂቕ ክከታተል ጀመረ። ምስልታት ኤርትራ እንዳቃጸለ ብቐዳምነት ቀዳማይ ስዉእ ኤርትራ ወዲ ጀበርቲ ሸኽ ዓብዱልቃድር ከቢረ ብምሕካኽ ካልእ ምስልታት ብምምጻእ ንዝወጹ ምስልታት ናይ ቴምብር ባጤራ ምስልታት ብሄረ ኤርትራ፣ ሌላ ባህልታት ኤርትራን ካልኦት ኩሎም ኣብ ዋንነት ሃገር ዘስምዑ ነገራት ምስሊ ወዲ ጀበርቲ ብምስቃል ናይ ትግርኛ ብባህሊ ናይ ትግርኛን ከመሳስሎ ጀመረ። ቀጺሉ እውን በቶም ምእንቲ ኤርትራ ዝቃለሱ ዝነበሩ ኣብ ግዜ ባዕዳዊ መግዛእቲ ከይተረፈ ምስቶም ዝጸውዑ ዝነበሩ ጎደናታት ከይተረፈ ጀበርቲ ብምዃኖም ጥራይ ኣስማት ጎደናታት ብስም ቀይርዎም። ውዒሉ ሓዲሩ ግን ህዝብና ኣብ ልዕሊ በሓቲ ስርዓት ህግደፍ ዝነበረ ኣወንታዊ ትጽቢታቱ እናተጸንቀቐ ከደ። ድሕሪ ናጽነት ኤርትራ ስርዓት ህግደፍ ዝሓቶ ዝነበረ ሕቶታት ግን ናይ ህዝቢ ጀበርቲ ጥራይ ኣይነበረን። ህዝቢ ጀበርቲ ነዚ ኩሉ ኩነታት ኤርትራ ብምዕዛብን ብዘይ ቃልሲ መሰል ከም ዘይረክብን ኣብ ዝኸደሉ እዋን ኩሎም ሲቪክ ማሕበራትን ናይ ጀበርቲ ሰብ ሞያታትን ምሁራት ኣገደስቲ ሃገራውያንን ባእታታትን መራሕቲ ሃይማኖትን ካብቲ ዝጸንሕዎ ጸቕጢ ንምውጻእን መሰልካ ናይ ምኽባርን ናይ ምውሳእን ኣተሃላልዋ ወጺኦም ኣብ ትሕቲ ንጹር ስትራተጂካዊ ጸረ በሓቲ ስርዓት ህግደፍ ከቕንዑ ናይ ግድን ነይሩ። ነዚ መንፈስን ኣረኣእያን ተግባራዊ ናይ ምግባር ናይ ኩለን ውጹዓት ደቂ ጀበርትን ሲቪክ ማሕበራትን ናይ ጀበርቲ ደለይ ፍትሕን ማዕርነትን ዲሞክራስን ኤርትራውያን ጻውዒት ብምግባር ካብ 1 ቀዳማይ ወርሒ 2006 ዓመተ ምህረት ክሳብ 5 ቀዳማይ ወርሒ 2006 ዓመተ ምህረት ኣብ ዝገበሮም መስራቲ ጉባኤ ሰልፊ ናህዳ ኤርትራ መሰል ንምምላስን መሊሱ ድማ ንምውሓስን ወሲኑ ኣብዚ ፖለቲካዊ ሰልፊ ብምምስራት ንኹሎም እቶም ሕቶናን ሕቶ ህዝቢ ኤርትራን ንምምላስ ብጉባኤ ኣቢሉ ድማ እዚ ዝስዕብ ውሳኔ ኣጽደቐ። እዚ ዘሎ ገባት ስርዓት ህግደፍ ብቓልሲ ኣሊኻ ዲሞክራሲያዊ ስርዓት ምትካል። መሰልናን መንነትናን ብቓልሲ ክንምልሶ ኣለና። ነዞም ኣብ ዕጹው ማዕጾ ዕማኾ ዘይኣኽሉ ሰባት ዕድል ናይ መላእ ህዝቢ ከይተወከሉን ከይተመርጹን ንምውሳን ህርድግ ዝብሉ ዘለዉ ምእላይ። ፍትሕን ዲሞክራስን ዝዓሰላ ኤርትራ ንምህናጽ፣ ነዚ ገደብ ዘይብሉ ስልጣን ንምሓዝን ብምግባትን ብምብሓትን ብዘይ ክትዕን ብዘይ ዘተን ብቐሊሉ ዝደለኻዮ ንውን ዝበለካን ብምሃብ ብዘይ ተሓታትነትን ግሉጽነትን ዝሰርሕ ዘሎ ስርዓት ብትብዓት ምቅላስ። ነቲ ተበታቲኑ ካብ ቃልሲ ርሒቑ ዝጸንሐ ህዝቢ ጀበርቲ ንምውዳብ ምንቅሑን ከምኡ ድማ እቲ ካብ ግዜ ብረታዊ ቃልሲ ተሓሪምዎ ዝጸንሐ ቦታ ቃልሲ ባይታ ረኺቦም ድምጾም ከስምዑን ኣብቲ ዝግበር ቃልሲ ናይ ዲሞክራሲያዊ ለውጢ ተርኡ ክጻወት። እቲ ካልእ ሕብረተሰብ ኤርትራ ነቲ ኣብ ሕብረተሰብ ጀበርቲ ኤርትራ ወሪድዎ ዝጸንሐ ጸቕጢ ኣለልይዎ ክጸንሕ ምግባር። ፍትሒ ንምንጋስን ነቶም ዝፈጸምካዮም በደላት ከይተፈልጠ ንምሽፋንን ብሓላፍነት ከይትሕተተሉ ኣመኽኒኻን ምስጋርን ንውልቃዊ ረብሓኻ ዘገልግል ስጉምቲ ንምውሳድ መደብ ምውጻእን ከምኡውን ናብ ፖለቲካዊ ስልጣን ንምድያብ ብኸም መሳሊ ንተግባራት ሕጋውነት ንምልባስ ዝግበሩ ንስልጣኖም ዝነብሩ ዕሱባት እቲ ስርዓት ኣብ ሕጊ ምቕራብ ዝብሉ ጽኑዕ እምነት ሒዙ ንቃልሲ ተበጊሱ። ፈጻሚ ኣካል ሰልፊ ናህዳ ኤርትራ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ሎሚ ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።